ሰላም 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 ፋሚሊ፣ እንታይ ኢና ንሰምዕ ዘለና? ሓንሳብ ባባ ኢሳያስ ከመይ ኣምሲና? ሕጂ ኢሳያስ ኣለቃ መፂኡ ደላይ ፍትሒ ኮይኑ ኣነ ፀገም የብለይን። እንታይ ፀገም ኣለዎ እዚ? ወላ ሓንቲ። እዚኦምን ካልኦትን ብሰፊሑ ኣብዚ መደብ እዚ ክንከታተል ኢና። ብመጀመርታ ግን እንኳዕ ላብ ናይ ሳሚ ሪኣክት ዩቲዩብ ቻናል ብሰላም መጻኹም ክብል ደሊ። ኣብ ኩሉ ኩርናዓት ዓለም ዘለኹም ብሰሜን፣ ብደቡብ፣ ብምዕራብ፣ ብምብራቕ ኮታስ ኣብ ኩሉ ለለኹም ብሰላም ላብ ናይ ሳሚ ሪኣክት ዩቲዩብ ቻናል ብሰላም መጻኹም ክብል ደሊ። ኸዝለ ኩለኹም ሰብስክራይብ፣ ላይክ ስለ ትገብሩ ኣለኹም ካብ ልቢ እየ ለመስግን። ናዚ ቻናል እዚ ድማ ቤተሰብ ኮኑ ክብል ይደሊ። ዳይ ላብ ቪድዮታትና ንቐጽል። ንቕጽል ኣለና። ሰናይ ምክትታል። ከምተን ስሉማት ከዋኽብቲ ብዓይንቲ ተሳኢለን ኣብ ኣእምሮ ምስ ዓረፋ፣ ናይ ምድናቕ ወገንና ገንፊሉ ኣብ ኣካልና ደስታ ዝራእ፣ ንስኺ እውን ኣብታ ናይ ቋሕስን ግዜ ዝረኣኹኺ ናብ ውሽጠይ ክትኣትዊ ኣይደንጎኽን። ባሕሪ ከብደይ ሽቕልቀል እኳ እንተበለ፣ ብኣኺ ምዃኑ ግን ይሕጎስ። ኣብ ቲክቶክ ካብ ዘለዉ መንእሰያት ተጋሩን ናይ ኤርትራን እዞም ክልቲኦም እዮም ኣብ ላይፍ ጥቕላላ ክሰማምዑ ርእዮም ዘይፈልጥ። ኩሉ ግዜ ክሰሓሓቱ ጥራይ ኢኻ ትርእዮም፣ ወላ ትዘርብኦም ማለት እዩ። ሎሚ ግን ተራኺቦም ኣለዉ። ጽቡቕ ተራኺቦም ክረዳድኡ ማለት እዩ። ንኺድ በሉ ፍሽኽ እንዳበልና ንተዓዘቦም። ሰላም ሰላም my family, wagwan family man. You know, here is with me, with my brother. ከይሓሸኻ። ከይሓሸኻ ዶ ሓንቲ ሕቶ ሓተካ? ሓፍተይ ዝሕቶ ድዩ? በስመ ኣብ፣ ኣነ እኮ ኣይክእላን እየ፣ በናትካ እስኪ እቲኣ ኦሪጂናል። እሺ። ሮኢደ ሚሊ፣ ከይሓሸኻ ዝኾነ ሕቶ ዶ ክሓተካ? ሓሻይ ሳይብ ናይ ዳውዲ? በስመ ኣብ። ዋ፣ ኣነ ጥያቄ ዶ ክጥይቐካ ኢለካ? ኣድጊ ዴታ ኣይትጥይቐኒ። በስመ ኣብ። Yo! Wagwan family, wagwan family man, yeah. ንቐደም በሉ፣ ንቐደም በሉ እንዳበለኩም እዩ። ኣማን ኣብዚ ቅድሜና ችፕስ ገለ መለ ገለ እንዳበላዕኻ፣ እንዳበላዕና እዩ ዘሎ። ኣብኡ እስከ ጥዕሞ እስከ ያኽ። ያማን ያኽ፣ ምስ ሚልካ ዓርከይ ተራኺብና ኣለና፣ my brother። ክንጋነ ኢና እንዳበለና ኣልጋ ተጋኒና። My brother ያኽ፣ ያማን። ሕጂ ኢሳያስ ኣለቃ መፂኡ ደላይ ፍትሒ ኮይኑ ኣነ ፀገም የብለይን። እንታይ ፀገም ኣለዎ እዚ? ወላ ሓንቲ። ፍትሒ ምድላይ ብኢሳያስ ኣለቃ ኣይተጀመረን፣ ብኡ ኣይውዳእን እዩ። ኩላትና እኮ ኢሳያስ ኣለቃ ግዳ ክሳብ ዓብዩ ዝጉብዝ፣ እዚ ኩሉ ሳብ ህግደፍ ነይሩ፣ ግን ብህፃውንትና ብንኣሽቱና መፅእ ከለና ኣትሒዝና ኣብ ጎኒ ፍትሒ ዝኾንና ሰባት እውን ኣለና። ሕጂ ንዓና እዞም ቆልዑ፣ እዞም ድልእኽዎም ንኣሽቱ ቆልዑ ኣለዉ። ሕጂ ብዕድመ መብዛሕትኦም ኣጉባዝ እዮም። ልዕሊ 30 እውን ይኾኑ፣ ይዓብዩና እዮም ብዕድመ። ኣተሓሳስብኦም እዩ ቆልዑ ዝብሎም ዘሎ። እዞም ቆልዑ ሕጂ ተተላኢኾም መፂኦም ሓመድ ድፋጫን እዮም ከስቲና ዝብሉ። ሓፋር ህግደፍ ከምዚ ዘይገበርካ ገለ ይብሉ። ሕጂ እቲ ዘረቦም ቁም ነገር ሂበ ኣይኮንኩን። ግን እቲ ሂፖክራቲ፣ እቲ ምስሉይነት ኢኹም ክትርእይዎ ደልየ ኣነ። ረኣይዎ እቲ ምስሉይነት። እዚ ፍትሒ ደልየ። ንባዕሉ ኢሳያስ ኣለቃ ማለት ሲ ናብ ኣሕዋተይ ገለ ይብል ነይሩ መስለኒ፣ እቲ ቪድዮታት ገለ ዝዛረብ ነይሩ። ኣነ እኮ ይሰማዕክዎ ሙሉእ እቲ ቪድዮ፣ ግን እደርፍ ገለ ነይሩ። ኢሳያስ ኣለቃ ንባዕሉ እንድሕር ናይ ብሓቂ ሃገራዊ ኮይኑ፣ እቲ ከይድዎ ዝነበረ ምስ ኣብይ ኣሕመድ ኮይንካ ድዩ ምስ ዝኾነ ፍታሕ ከምፅእ ኣብ ኤርትራ እየ ኢሉ ዝሓስብ ዜጋ እዩ። ሕጂ ኢሳያስ ኣለቃ እዩ። እዚ ኢሳያስ ኣለቃ ንኤርትራ ንምዕናው ድዩ ድኸይድ ዘሎ ዋላስ ናይ ብሓቂ ፍትሒ ንምድላይ? ምኽንያቱ ፍትሕስ ናይ ብሓቂ ኣብቲ ዝኸዶ ቦታ ኣላ ድያ ናይ ብሓቂ? ኣብኡ ፍትሒ እንተትህሉ ነይራ ኸ እቶም ኣብኡ ዘለዉ ኩሎም ሰባት በታ ፍትሒ ናይታ ቤት እቲኣ ይጥርነፉ ኣለዉ እዮም? ኣይተጠርነፉን እኮ። ከይትጻረፉ፣ እቶም ኤርትራ መንእሰያት ከይትጻረፉ። ዝኾነ ድሕሪ ሎሚ እዚ ናይ ከምዚ ግሩፕ እንድዩ፣ እቲ ሓደ ናይ ከምዚ ግሩፕ እንድዩ፣ እዚ ናሃና ኣይኮነን፣ እዚ ናሃቶም እዩ፣ ገለ ከይትጻረፉ። ዝኾነ ኤርትራዊ ሰብ እንድሕር ከምዚ ናይ ሃለቃ ውሳነ ተኾይኑ መሰሉ እዩ፣ ሰዋት በልዎ፣ ሰዋት፣ ሰዋት። መሰሉ እንድዩ፣ ከላስ ዓቕሚ ኣዳም በፂሑ መሰሉ እዩ በልዎ። ሕጂ ከዓ ገዲፍና እንዲ ገለ መለ፣ ንስኹም እንኳን ሃገር ኣበይ ትነብሩ ኣለኹም? ንስኹም ሃገር ገዲፍኩም እዮም ዘለኹም በልዎ። እሶም ሃገር ገዲፍ ኣብ ዲያስፖራ እዮም ዘለዉ። እንድሕር ኣብ ዲያስፖራ ተሃልዮም ንስኹም ሃገር ገዲፍኩም እንዲኹም በልዎ። ስለዚ ሕርያ ናይ ሰባት ክኸብሩ ኣለዎም። ፍሪደም ከዓ እሱ እዩ። ዴሞክራሲ ከዓ እሱ እዩ። ከም ኢሳያስ ግን፣ ኢሳያስ ይኹን ዋላ ካልኦት ኣሕዋትና ካብ ሕጂ ኤርትራውያን እንድሕር ተኾይኖም ከም ኤርትራውነቶም ነኽብሮም ንፈትዎም። እንተተኻለ ግን ኣይንንጽልን። ናይ ምንጻል ግዜ ሓሊፉ እዩ። ናይ ምጉናይ ግዜ ሓሊፉ እዩ። እዛ ዝገበርኩማ ምስዞም ኣሕዋትና መስዋእቲ ዘኽፈሉና ምስኦም ክትዕረቑ እኳ ዘሕፈረኩም፣ ካብ ሕጂ ኒኖ ሓደ ኤርትራዊ ምስ ሓደ ኤርትራዊ it doesn't matter። ናቱ ናይ ፖለቲካ ራእይ ብዘየገድስ፣ ናይ ገለ ራእይ ብዘየገድስ፣ ተረዲኦምኒ፣ ከም ኤርትራዊ ከነኽብሮ ኢና፣ ክንፈትዎ ኢና፣ ኣይንንጽሎን ኢና። ንቐጽል። መጀመርታ ግን ሰብስክራይብ እና ላይክ እናገበርኩም ኸዚ ለዚ ቪድዮታት ትቐጽልዎ። ንቐጽል። ሓደ ክትፈልጦ ዘለኩም ምስ ኢሳያስ ኣለቃ፣ ድሕሪ እቲ ኣብ ፌስቡክ ክፅሕፎ ዝጀመረ ገለ ኮንታክት እውን ነይሩና እዩ። ድሕር ዳ ዝክሮ ኮይንኩም ኣብ ፌስቡክ መሊእካ ደላይ ፍትሒ ኩን እየ ዝብሎ ነይረ። ዝክሩ እንድሕር ዳ ኮይንኩም በቃ መሊእካ ውፃእ፣ መሊእካ ደላይ ፍትሒ ኩን፣ ፃዕዳ ክዳንካ እንጣሽ ምግባር። ተበዲሉ እዩ ሰብ እዚ ብውልቁ ሲ ብህግደፍ ተበዲሉ እዩ። ስለዚ ኩሉ ግዜ በዚ ኣጋጣሚ ኣብ እንዳ ህግደፍ ዘለኹም ኣብ ነብስኹም ስጋዕ ዝበፅሓኩም በደል ኣይትፀበዩ። ስጋዕ ክንዲ የዒንትኹም ተዓሚትኩም ብጣዕሚ እዩ ዝገርም ማለት እዩ። ኣብቲ እንዳ ህግደፍ ሕጂ ሰለስተ ቁን ደገፍቲ እዮም ዘለዉ። ብቆማፃት ኣለዉ፣ ብድንቁርና ኣለዉ። ስፊካ በቃ ጠቕላላ ነቲ ስርዓት በቃ ንዕኡ ምድጋፍ ሃገርካ ምድጋፍ ገይሮም ዝሪእዎ ሰባት ኣለዉ። ዝተፈላለየ ይርዳእና እዩ። ብዝተፈላለየ ኩሎም በለፀኛታት ኣይትብሎምን ኢኻ። ኩሎም ከዓ ብዝተፈላለየ ኣይትልክዖምን ኢኻ። ነናቶም መለክዕ ኣለዎም ባይዘወይ ድሓን። ነናቶም መለክዕ ኣለዎም። ኢሳያስ ብኸመይ ትልክዖ ወይ ብኸመይ ንልክዖ ናቱ ደረጃ ኣለዎ። ብሓፈሻ ግን ድሕርታ ፅሑፍ ገለመለ ምስ ኣበለ ኮንታክት ገለ ኣብ ዝተገበርናሉ ላይክ ንሓያል እዋን እንዳተዳወልና ውፃእና ንብሎ ነርና ማለት እዩ። እታ ነዚ ህዝቢ ሕጂ ለውጢ ትብል ኣነ ደላይ ለውጢ ምዃነይ ለውጢ ትብል ደርፊ እውን ዘርጊሐ ኣለኹ። ይቕሬታ ትብል ደርፊ እውን ኣብ ቀረባ ትመፅእ ኣላ። ኦኬ፣ ኣብ ከምዚ መድረኽ መፂኡ ኣብዛ ናይ ትማሊ ዝነበረ መፅአ ነዚ ህዝቢ ኣይኮነን ዶ ንህዝቢ ሲ ንኢሳያስ ከማን ብውልቁ ይቕሬታ ብልዎ ኣለዉ። ኦኬ፣ ንሓን ተረድኡልና ብደገ ከም ዘለና ፍለጡ። መስመር ሕማቕ ኣሎ ግን ድሓን ድሕር ተመሊሱ ሕጂ። ኦኬ፣ ቴንክ ዩ። ሕጂ እንታይ ክብለኩም ኢለ መስለኩም ናብቲ ኣዳራሽ ክመፅእ ከሎ ካልእ ነይሩ እቲ መደባትና ማለት እዩ። Which is እንታይ ነይሩ መስለኩም? ሓደ ቴንክ ዩ፣ ቴንክ ዩ። እቲ መደባትና ዝነበረ ካልእ እዩ። ኣቐድም ኣቢሉ መፂኡ ሲ ዝኾነ ምስ ህዝቢ ኢን ናይ ምበዓል መድረኽ ክህሉ ነይርዎ። ሕጂ እቲ ዝነበረ መደባትና ሓቂ ዘረባ ከምቲ ዝደለናዮ ኣይኮነን። ኣጋጣሚ ኮይኑ ምድንጓያት ነይሩ። መፅእ ስራሕ ረኪቡ፣ ጋሻ ረኪቡ ኣብቲ ሰዓት ዝበለናዮ ኣይተረኸበን። ይቕሬታ ደንጉየ ዳርጋ ክንውድእ ኣብ ዝበለናሉ ሰዓት እዩ መፂኡ ማለት እዩ። ምምፅኡ ዘይቀላቐለም ክትምስገን ይግብኦ። ምክንያቱ ገሊኣቶም ኣለዉ መፂኦም ጠልሙኻ፣ መፂኦም ጠልሙኻ ኣይኮነን፣ እቲ ዘይመደቡ ድማ ከም ዝብለኩም ዘለኹ ጋሻ ስለ ዝረኸበ ማለት እዩ። ኦ፣ ኣባ ኢሳያስ። ሓንሳብ ኣባ ኢሳያስ። ከመይ ኣምሲና? ይቅርታ ብጣዕሚ እሺ። ኣሎ። መስ ጅግና ትብሎ ኣብቲ ሓራ መሬት ኣትዩ ኣሎ። መን? ካሕሳይ ወልደለኻ። እ? ካሕሳይ። ካሕሳይ ናይ። ዋ። እንደ ዝነበረ ናትና ጠፊእካ፣ ኣይ፣ ገለ ጅግና ስለነበርክ። እይ። ወይ። መዓዝ እዩ ተኻይዱ? እንታይ እዩ? መዓዝ ከይዱ? ከይዱ? ኤ። ዳ? እንታይ ወሪድዎ እንታ? እናተወሰኑ ይውሰኑ እኮ እዮም ኣለዉ። ተርኾስኮም እኮ እዩ። ካብዚ ድዩ ከይዱ? ካብ ገዝኡ? ካብዚ ጠፊኡ ከይዱ። ሕዚ ድዩ? ሕዚ ወ ምስ ፈትሓኹም፣ ምስ ተፈትሐ። ተኣሲሩ ነይሩ ድዩ? ዋ፣ ሪያል ስቴሽን ኣትዩ፣ ዋ፣ ኣታ ኣበይ መካ ግዲ። ጉድ እኮ እዩ። እሞ ዕቡድ እዩ ማለት እኮ እዩ። ኢልና ኢና እምበር እቲ ርእሱስ ኣይሰርሕን። ኣታ ዕቡድ እውን ናይ ማን ገበረ? ዳርጋ ገለገለ እኮ ዕቡድ እየን። ኣብኡ ከይዱ ተራእዩ? ዋ። ኣትየ ኣለኹ ኢሉ ጽሒፉ፣ ጽሒፉ ብስሩ። እ? ኣትየ ኣለኹ ኢሉ ጽሒፉ። ጨናዊ። ዓፋር ትሕሽዎ ዳ ኢኺ። እቲ በረኻ እኳ ዘይፈቱ። መዮ፣ ዮ፣ የለ። ናይ ክስቶ ፈሪኸ? ናይ መን? ናይ ደርቦ? ከይዱ ድዩ? ዳርጋ ዝኸደ ወዲ ራያ ስለ ምዃነይ መኪና ሓዲጎም እንዳለ ብለ የለ። እ? ወዲ ራያ ብምዃነይስ መኪና ሓዲጎም እንዳለ ክስቶ የለ። እሞ ዘይኸድ ስቕ ዝብል ንምንታይ? እ? ውሑዳት እኮ እዮም፣ ውሑዳት እኮ እዮም ቀርዮም ዘይኸዱ። ተዓዝር ይበልዋ። እታ እዚኦም ሰናይ ኣብዚ ኮይኖም ዘይኸዱ። ስረ ሽግሮም ናብ እኒኦ እኮ ዝኸፊሎም እኮ እዮም። ዘለዎም ጸራሪጎም ሒዞም እንተዝኸዱ። ንሱ እኮ እዩ ቀሪ፣ ካልእ እኮ የለን። ናትና ምኾነ፣ ካልኦት እውን ተልዮም እንተዝኸዱ ነይሮም። ክላ፣ ኣለዉ እዮም እሱ። ኧረ፣ እሺ፣ እሺ። እሺ ፋሚሊ፣ ንሎማዓንቲ ዝሓዝኹም ቪድዮታት እዚኦም መስሉ ነይሮም። ኣብ ቀጻሊ ብልገራርሙና ትኩሳት ሓደሽቲ ዝኾኑ ቪድዮታት ሒዘልኩም ክምለስ እየ። እስካብ ሽዑ ግን ሰብስክራይብ እና ላይክ እናገበርኩም ናዚ ቻናል እዚ ቤተሰብ ምዃን ከይትርስዑ። Peace out.